سلام سلام كورات خاتاتلتي كمي ويلخن دحنا ديخكم من إخاتهم باركس لما عنتي بمتقاينا متقيناكم نينا هم زتريو لهم كل جزء متقا قالنا متقو يقرط إياه كاوغن هم باشادي وقالتها تلتولو أسرات ميخن جين هم ينعدنا نحسن عن درتا متقا مجمرها لويسخا يو كمجرش هرايو مو تلوش تلخلل ايو تمدمد تلخلل ايو كاوس حمباشاديو انا متقاديو دلل والخنني خن حدا كعب حدا عدي اقاطين خنس كم ويصات خاصو ويا متقا كويو ناينا جين نندرتا بدن بلويسخا دمبلبل غيرخا خم حمباشا كاو مدمدخا تأتو كاوتو ارسا انهم زتريل لخنا يلخونه قداي متقنا ያው ናይ ምንታይ እዩ ናይ ክርስትና ድዩ ናይ ምርቃ ገዛ ድዩ ናይ ኣረቂ ምስታይ ድዩ ናይ መርዓ ድዩ ናይ ምንታይ እዩ እስኪ ገምቱ ወይ ከዓ ገምታ ኩልኩም ገምቱ እስኪ ተኸታተልተይ ካብኡ ላይክ ኣነ እየ ልምጥቕለኹ ሓንቲ ለላ ትሕግዘን እምበይ ኣነ እየ ልምጥቕለኹ እስኪ ተመጣጥቃይ ተውሕልልነተይ ረዮ ኣስዕድል ናርናሲ ኩሉ ከኣለና እዩ ጀጋኒና تمتقاس خيلي بطعم يدم الدروق ايو بقى كلكم سرق ايو دروق ايو كاوسو بطعم يقنجلخون انا نعدنا متقاهم زكرنا انا نمتقنا كان لما عند سني اما تقاينا علنا انا كاولا لبخالي عدس اقاطينن لك حما يقاطين خنس تخاصصو خما يلغني وصن داي عند ابس بتلي ولا كتماكو قطن يبلوت مشلامو كاخسس يبلوك لك احمد قلت بلارق ايو ناتنا جن لك خم حنبشا خم مدمد نبلو رايك او مጨረሻ ላይ ቆሪስና هم زغيرنا استحنا بطعم دروق يكونሞ ካው ያ ናብዝ ጥጁ ወይ ናብዝ ጥምሰሰ እንትን ይብል ማለት እዩ ካወላው ሱቅ ዓረያ بدنب بقى لك احم حنبشا انا نلوسه عينك قاطنيهم قجا ترديكن ببعدو يفعلال انديت بهلي رؤيات مترارو كم زغيرنا نلوس الناس عندر تلهن تفلطي كان بخالي عادقين تاي حم باشادك تمدمد له قليل خنو اقاطين خنك اسول خن ماي برنت تغيرهم استخاصو جيب بعدو تفعلالي بهلي كله يو نيمان نيو بهلي وكا نيمان نيو سرارحا لميد بقى ببعدس تفعلالي بهلي لميد اللو لك همزي እንትን ወላ ቋንቋኮ ወላ ተጋርሆ الناس ይፋላል حقي ልክዓهم ይና ናትኸን ንምታይ ቃጤንህን ንምታይ ካሲስኽኖ ገለይለ ከቋሽ ይደሊ በባዕድስ ናዓል ባህል ኣሎ ካውሰን ግን ታየ ዚ ሕምባሻ ዲር ኸኖ ከም ዝገረ መድሚደ ረአዮ ለሞቅሎት ይየ ማለት እዩ ረያልክ በቃ ሕምባሻ ርጉ አይ ጥቃዒምበ ዝምትራሩ ገለስ ለካ ሕምባሻ ይሕዋቴ ማሪ بدمت دبل حافت خنو حلة كم زاكير أتيا كاوكاكو كنت لاقية لو صاحونا لو كريكنية أنا كسا عندر تليفون حنبي سا عندر تفلطو عندي حن مرأي مبالي ديكني فلطو يخن مالتيا أتنع كتماري كن ولا أي تعدي خنا أقطن نبي خنا خصص تولهم مجحن طايتاجين أنا همزين بهالمطلع عدناهم وانا يروحي تخكل بقى هم حنباشا نار كنت بنا نطفطفو نقوها إني ساعات حريقة لي صحي كوادق من نابلتيا جن بقى أنا نقوها سلالخوانا زحلي إني أتنتن صحي يوري أنا ينبي بقى ساعات حري إسرايقة لي الخوان ديكن لاورد أنا ينام علتيو وعلنا زي مسل أفلحنا قاقرنا متقنا يعدنا رأيكا وبسيل توصت له هم زي خوان رأيك إيو حنباشا سيخوان أي تقاي قلي مدمد بنا نتيو كم زي خزي أقرص بالخا ولا تبرع خيا بقى كرشم لكعكم قواتي لكعم قواتي ناقرنا إنا نمتغنا كن أي ناس عددك أنستيو ناس عددك ولا تجيغانو أو خلودي أم الواس أم حي أم إراي أم متاق تايمو إلا عبينا رايو هم زكرنا لا متغنها عنا ينا نمت أيوة تلحن حتى تانيك أو لايك لقورو مبل خلاي وي دفتف خصمو كله قالتها توسوا خصمو كله
ተስኢት ማለት እዩ ድፍድፍና ንብሎ ተሽኢት እውን ይበሃል እዩ ተሽኢት ማይ ክኣትወ ተለኹ ፅሞቕ ከሎ ናይ ምንታይ ምዃኑ ከነገረክን እያ ላይክ ኩሉም ላይክ ጎርጎራት ኣሕዋት ከምዚኣ ገይረና መጠቕኩ ኢለ ኣፍታ ደገ ፍታ መረባ እዩ እኒኦ ቦትኡ ኣይ ቦታ እዩ ከይትብላ ዕንፀይቲ ከምዚኣ ጌርካ ንመጠቓ እዚኣ እዩ ዝምጥቃ ደገ መረባይ ማለት እዩ ከንሸለይ መረባ መቸም ትናትና ቋንቋ ሓደ ሓደ ላይ ትርድኦ ትለኽ እንታይ መረባ ይትለ ከዓ ኣብዚ ከንሸለ እየ ዝምጥቕ በተለይ ና ወርሓዊ ትኾን ተለዎ ልክዕ በቃ እዚኣ ና ወርሓዊ ዝክር ሚካኤል እውን እዚኣ እየ ልምጥቕ እዚ ግን ዓብዪ ጉዳይ ዓብዪ ነገር ሓድሽ ነገር ስለ ዘሎ ብዙሕ መጠቃ እየ ልምጥቕ ከም ትሪኦ ግን ገባህ ዕንቀውታ ተፀበዩ ማለት እዩ ካብኡ ከዓ ንከሽዑ እስኪ ገምታ ብትክክል እስኪ ገምታ ይቅርታ ግን በቃ ክናገር ተለኹስ ንደቂ ኣንስትዮ ብቻ እየ ገምታ ኣመኒ ኢኸ እንዳሕና ዲኸን ከም ዝበላ ገለ ልብል ብሓበራ ደቂ ኣንስትዮ ደቂ ተባዕትዮ ኩልኹም ናይ ምንታይ እዩ ብዙሕ ካሊእ እውን ኣሎ እዩ ብሓደ ገፅ ብየ ብዙሕ መጠቃ እዩ ዝምጠቕ ኣሎ ናይ ምንታይ ምዃኑ ገምቱ ውዕለና ውዕለ ዓድና በቃ ከምዚ እዩ ኣማሻሽየ ይፍለጥ ሻሃም ዝመሽ ኣነስታይ እዩ ኩሉ ሰብ ድዩ ግን እስከብ ትግራይ ልኽነ ትከታተላኒ ወላ ዩቲዩበራት እሻብ ይመሸክን እሻብ ይወግሕ ተደቅስኻ ድቃሱ ክጥዕም በቃ ተሌሊ እዩ ዝወግሕ ቀትሪ እውን ልክዕ ከምኡ ገዛኻ ተባዕልኻ ተሌላ ትፀድቕ ወፂኢኻ መገሻ ተባኢልካ ገዛኻ ምስ ተመለስካ ምንም ከይሰራሕካ ትፀድቕ እና እቲ ግዜ ስኢሉ እዩ ዝጎይ በቃ ብሕትኽትኽ ናልካ ፀሓይ ትዓርብ ማለት እዩ ወኣብ ስዕድስ ክንዲዚ መዓልቲ ይኸዲ ማእዚ ወርሒ ተኣክል ናልካ መዓልቲ ዝወርሕስ ክትር እዩ ዝናረብ ስዕዲ ኣውዚ ሻህን ዝመሽ ዓመት ገይረስ በቃ ልክዕ ከም ዝወርሐ ይመስለን ኣሎ እና ብስራት ወሓለ መጠቃ ከምዚ ገይራና መጠቃቱ ኢላ ናክን ኣውዚ ለና ለወስና ነመድመድና ጠቕለል ብልና ለካ ከምዚ ሕምባሻ ክትጥቕለል ተሎ ከምኡ ኢና ንጥቕልሎ ራዮ ጠቕሊለ መድሚደ እየ ልክዕ ከም ቁቋት ማለት እዩ ስኡ ክፅብቕ ዓዲ ምሳትኽን ክጥመክን ሃለ ችግር የብሉ ከጠመኩም እየ ስኡ ሜስ እዩ ነዚ ቃቅጥን ብልካ ምኸሳስ ካሲስካ ገለ ሰባት ዝስራሕ እኳ የጣዕምኩ ወይ እዚኡ ግን በስመ አብ እና እንታይ እዩ ሕምባሻ ዲኺ ተብለኺ ወላ እንታይ ኢኻ ኣብ ትግራይ ተርእዩ ይፍለጥ መጠቃ እዩ እዚ እንታይ ዓይነት እዩ ገለታት ልልክ ንቅድም ዛኽቲ ብጣዕሚ የስሕቁ እንታይ ዓይነት መጠቃ እያ ለንሕና ለት ናትኽና ኣቕጢንክን ትኻስስኦ ከም ሞጫ ወይ ከም ጣይታ ከይድና ተርእዩናዮ በቃ ክንግረም ኢና በብዓዱስ በቃ ባህሊ እዩ ልክዕ ናስ ዓንደርታ ከምዚኣ እያ መጣጥቃና ናክን ዓድኻ ፅቡቕ ጠንበሽና ያልካ ንፋስ ገለየለ ዓኹርት ኮይኑ ኢኻ ጠንበሽ ትንበ ከምዚ ዕንጨይቲ ትኮይን ባይዘወይ በቃ ዘና ያልካ ኢኻ ተብል ረጎት ዕንጨይቲ ከምዚ ገዚኣ ክተምጥ ፀበል ታሊካ መርዓ ታሊካ ክርስትና ታሊካ ረቂ ምስታይ ታሊካ ናልዕልካ ተንድድ ተዓኾር ጠንበሽ ንሽተይ ከዲዩ እዩ ከምዚ ዕንጨይቲ ትኮን ግን ፅቡቅ እዩ ፀሊም እምንካ ጌርካ በቃ ለኩሉ ግዜ ንቀደመ እናተቆረሰ መጠቃታት እናደረቀ እናተሰጥሓ እንታይ ስሙ ፀሓይ እናደረቀ ገለታት ይርከብ እና ተመስገን ዓድካ ፅቡቅ ዋ እና ገጠር የለና ከተማ የለና ሰራሕካ ኣብታ ገዛኻ ዓዛዚ ይብልካ ኣዋዲ ይብልካ እዚ ግበር ይብልካ እዚ ኣብዚ ደንጉ ይብል የብሉ ገለ እና ዓድካ ብጣዕሚ ደስ ይብል ኩሉ ነገር ስራሕቲ ትሰርሕ ስቀለል እዩ ዝለካ በቃ ምስቲ ንፋስ ዓድካ ምስቲ ሰብካ ላርኣኻ ገለ ግዲ ኮይኑስ ተፍልሕ ትጋግር ትምጥቕ ትነፊ ትለውስ ገለታት በቃ ኣይደኽመካ እዩ ተመስገን በቃ ደስ ይብለካ ንምንታይ ሲ ጭንቀት ሲርካ ዓድካ ኣእምሮኻስ ፍረሽ እዩ ዝኮን ናፍቆት ገለታት ሓሳብ ዝበሃል ነገር የለይ ዓድካ በቃ ሰርሕ ጥዕና ኢኻ ትምነ ጥዕና ተመስገን ናልካ ስለትሕጎስ ዓድካ ፅቡቅ እዩ እና ክብራት ኣሕዋተይ እና ናይ ሰብዓ እንደርታ መጠቃ ኣመጣጥቃ እዚ ይመስል ከመይ ከሪእክኖ
أي حنكر يبل كلن يبقى طعيا توصيين زي أغزى أنا هليت كيت قرصت يا تقمت أل مالتي ناكوراتي